ምስ ምቅልቓል ኮቪድ-19 ኣብ ሃገርና ዝበዝሕ ህዝብና ኣብ ደገ ይኹን ኣብ ውሽጢ ዘሎ ንመኸተ ኮቪድ-19 ጽጉማት ወገናትና ንምሕጋዝ ዓብዪ ኣበርክቶ እዩ ገይሩ፣ ገና እውን ኣብ ምብርካት እዩ ዝርከብ ዘሎ። እዛ ሓላፊት ዝኾነት ግዜ ኩላትና እጃምና ከነበርክት ንጽጉማት ወገናትና እንተ ደኣ ሓጊዝና ክንሓልፋ ምዃንና ጽባሕ ራህዋ ከም ዘሎ ክንፈልጥ እዩ ዝግባኣና። ንሎሚ ድማ ካብዚ ከይወጻና ኣብ ንኡስ ዞባ ጋላ ነፍሒ ኣብ ዓዲ ቀይሕ እትበሃል ዓዲ ንጽጉማት ወገናትና ሓገዝ ተገይሩ ነይሩ። ንምሉእ ትሕዝትኡ ናብ መደብ ቆላሕታ ከስግረኩም። እቲ ሓበሬታ ናብ ቤት ጽሕፈትና ምስ መጸ፣ ነቲ ጉዳይ ብኣካል ክንስንዶ ምስ ወከልቲ ናይቲ መደብ ተመራሪሕና ኢና ጉዕዞ ወዲብናዮ ናብ ምምሕዳር ከባቢ ዓዲ ቀይሕ። እዛ ዓዲ ካብ ኣስመራ ንሸነኽ ደቡብ ኣስታት 20 ኪሎ ሜትር ርሒቓ ትርከብ። ንዓዲ ሃካፋ ሓሊፍካ ካብቲ ቀንዲ ጽርግያ ናብ ሓመድ ምስ ኣተኻ ናይ ከባቢ 8 ኪሎ ሜትር ዝኸውን ናይ ሓመድ መንገዲ ኣለዎ። ዓዲ ቀይሕ ሓንቲ ካብተን ኣብ ንኡስ ዞባ ጋላ ነፍሒ ዝርከባ ምምሕዳራት ኮይና፣ ከባቢ 50 ስድራ ቤታት ይቕመጥዋ። ኣብታ ዓዲ ምስ በጻሕና ድማ፣ ምስ ተወከልቲ ናይዚ መደብ፣ ማለት ሓገዝ ንጽጉማት ደቂ ዓዲ ዝወሃብ ጥረ ገንዘብ ዝሓዙ ኣብ ኣስመራ ዝቕመጡ ተወላዶ ደቂ ዓዲ ቀይሕ፣ ናብቲ እቶም ስድራ ቤታት ዝነበርዎ ቀጽሪ ኢና ኣቲና። ተወከልቲ ድማ ሓጺር መኽፈቲ ቃል ኣቕሪቦም። ኣብዚኣ ተኣኪብና ዘለና ከከም ገዛና እተን ገንዘብ መፅየን ኣለዋ ማለት እዩ። ነንሕድና ስለ ንፋለጥ ኣዝዮም ፅጉማት ኣለዉ፣ ኣዝዮም ከዓ ደሓን ድኾኑ ኣለዉ። በዛ ሊስታ ዝሰደድኩምሎም በዛ ዓዲ ድኸደ ከዓ ሰዲዶምልኩም፣ ንሕና ከዓ ክነብፅሓልኩም መፂእና እሞ ክትምርቕዎም ነዞም ብሩኻት ደቅኹም ኣብ ወፃኢ ዘለዉ ደቅኹም ኣዋፂኦም ሰዲዶምልኩም ኣለዉ። ንሕና ከዓ ተላኢኽና መፂእና ክነረክበኩም መፂእና ኣለና። ሕጂ ካብኦም ሸውዓተ ሰብ በብ2000 ድቕበሉ ኣለዉ። እቶም ተረፍኩም ብምልእኹም ከዓ 6,000 እያ መፂኣ ደላ። በዚኣ ከዓ ተማሳጊና ክንፈላለ ብሩኽ መዓልቲ ግበሩ። ባህሊን ልምድን ናይ ኤርትራ ኣብ ዝሃለወ ይሃሉ ኤርትራዊ ስድርኡን ሃገሩን ከም ዘይገድፍ ብርእይ ንርኢ ኣለና። ስለዚ እሳቶም እውን ካብታ ንእሽተይ ዝረኸብናያ ንነፍሲ ወከፍ ኣቦን ኣደይን ጥራሕ ዘይኮነስ ዓደይ ኢሎም ነቶም ጽጉማት ዝበሃሉ፣ ጠዋሪ ዘይብሎም ዝበሃሉ፣ ረኣዪ ዘይብሎም ዝበሃሉ፣ ጾር መንግስቲ ዘፈኻኹሱ ዝሰደድዎ ምርቓ ይብጽሓዮም። ብልክዕ ኣብ ዓዲ ሃገር ተሰዲዶም ከምጽኡ ከለዉ ክንደይ እንዳተበልካ እዩ፣ ግን ህዝቢ ኤርትራ ኩሉ ግዜ እንዳተሓጋገዘን እንዳተደጋገፈን ስለ ዝኸይድ፣ እዚኣ እያ። እስኹም ክትምርቑ፣ ዝተመረቐ ከኣ ይብጽሓዮም፣ ዝጎደለ ከኣ ይመልኣሎም። ኣብ መዓልታዊ መነባብሮ እናተኣላለኻን እናተሓጋገዝካን ንጽጉም ወገንካ እናረዳእካን ዝኽየዶ ጥርኑፍ ማሕበራዊ ህይወት ዝውንን ባህሊ እዩ ዘለና ኤርትራውያን። እዚ ልምዲ እዚ ብፍላይ ኣብ ግዜ ሽግር ጎሊሑ ዝረአ እዩ። ናይዚ መርኣያ ድማ ኣብ ደገ ዝቕመጡ ተወላዶ ዓዲ ቀይሕ ምስ ኩነታት ኮሮና ከጋጥም ዝኽእል ሕጽረታት ብምግንዛብ፣ ብፍላይ ድማ ነቶም ጠዋሪ ዘይብሎምን ኣረጋውያንን ስድራ ቤታት ዝኸውን ብጥርኑፍ ገንዘብ ሰዲዶም። ተወለዲ ደቂ ዓዲ ቀይሕ ነዞም ስድራ ቤት ኣብ ዓዲ ዘለዉ ክንድግፍ ኢና ኢሎም። ኣብዚ ግዜ እዚ ስራሕ ከቢድ፣ ኩሉ እውን ምስዚ ሕማም ዘሎ ከቢድ እዩ ዘሎ። ብዝኾነ ነገር ግን ምስቲ ጸገሞም ነቶም ጽጉማት ስድራና እውን ክንድግፍ ኢሎም ብዓቕሞም ብምስዳዶም ካየመስገናዮም ክንሓልፍ ኣይንደልን። ብዝኾነ ነገር ግን እዞም ደቂ እዚኦም ናይ ሎሚ ጥራይ ኣይኮነን ደገፎም። እዞም ተወለድቲ ደቂ ዓዲ ሎሚ ኣይኮኑን ዝድግፉ ዘለዉ ነዛ ዓዲ። እንሆ ቤተ ክርስቲያን እንሀልኩም ትርእይዎ ኣለኹም። ጽርግያ እውን ዓመት መጸ እዮም ዝጽግንዎ። ምኽንያቱ ብተፈጥሮ እቲ ሩባታት ስለ ዘለዎ ኣፍራዛ እቶም ዓዲ ዘለዉ እውን ካብ ኢዶም ተፈልዩ ይፈልጥኒ። ዝኾነ ይኹን ናይ ብሓቂ እዚ ሕጂ ሎማዓንቲ ተገይሩ ዘሎ እዞም ክቡራት ተወለድቲ ደቂ ዓዲ ኣብ ኩሉ ከባቢታት ዘለዉ እዚ ስድራ ቤቶም ጽጉማት ካብኦቶም ተወሊዶም እቲ ጸገም ናይ ስድራ ቤቶም ዝፈልጡ ስለ ዝኾኑ ነዚ ኩሉ ሽግራት ምስቲ ዘለዎ ግዜ ከኣ ናይ ብሓቂ ሕማቕ ግዜ ብምዃኑ ናይ ብሓቂ ወፊርካ ደይእተወ ግዜ ተዓጽዮም ከለዉ ግን ካብታ ንሕና ንበልዓ ካብኣ ቁሩብ ተማቒልና ከደይ ንበልዓ ብምባል ናይ ብሓቂ ነዚ ኩሉ ገይሮሞ ዘለዉ ከየመስገንኩ ክሓልፍ ኣይክእልን እየ። እቲ ተመስጊኑ ዘሎ ናይ ብሓቂ በዞም ኩሎም ከመስግኑ ዝጸንሑ ናይ ብሓቂ ተመስገነ የብጽሓሎም ኣምላኽ። ካብዚ ሕማቕ ግዜ ከኣኒ መዋጽእ ይፍጠረልና ንኩላህና ንዕኦም ንዓናን። ከምቲ 50 ለሚን ንሓደ ሰብ ሽኸሙ፣ ን50 ሰብ ድማ ጨንኦም ዝብል ምስላ፣ ጽጉማት ስድራ ቤታት ዝዓዲ እውን ንሕብረተሰብ ሽኸም ክኾኑ ይኽእሉ እዮም። ብኸምዚ እንዕዘቦ ዘለና ግና ኣብ ደገ ዝቕመጡ ደቆም ብእኩብ ብምዃን ነቲ ጾር ከፋኽስዎ ይኽእሉ። እዚ ኣወዳድባ ናይ ሓገዝ እንተኾይኑ እኳ፣ ማለት ህዝቢ ኤርትራ ብምሉኡ ቅዱስ ቅንኢ እንድዩ ዘለዎ። ኣብ መራኸቢ ብዙሃን ረሪኦም እዮም ዝዛረቡ ዘለዉ እምበር፣ ዒብ ኣለዎ ሰብ። ኣነ ጽጉም እየ፣ ኣነ በተኸ ድብል የለን። ብዝኾነ ነገር ግን ንሕና ብዓቕምና ኣመሓድሩና ኢሎም ኣውፂኦምና። ኣመሓደርቲ ከዓኒ ነዞም ሰባት እዚኣቶም ካብዚ ዓዲ ጉልል ኣቢልና፣ እዞም ትሪእዎም ዘለኹም ሰባት ቀሪብና ኣለና ማለት እዩ። ብዝኾነ ነገር ንሕና፣ ዝዛረቡ እዩ የለን፣ ኣይዛረቡን እዮም። ምኽንያቱ ልምድና ኣይኮነን፣ ንዓይ ዲሃብካኒ ንዓይ ከሊእካኒ ዝበሃል ስለ ዘየለ፣ ንሕና ብድመስለና ሰሪሕና ኣለና። ከምኡ እንተመፀ ከዓኒ ዝተረፉ እውን ክንሰርዖም ኢና። ሓገዝ ዝተገብረሎም ወገናት ናይዚ ዓዲ ሓጎሶም ወሰን ኣይነበሮን። ኣብ ግዜ ሽግሮም ኣብ ጎኖም ኮይኑ ኣጆኹም ዝብል ዜጋ ዝውንኑ ብምዃኖም ድማ ተሓቢኖም። ኣብ ሕልና እዞም ሰናይ ተግባር ዝገበሩ ደቂ ዓዲ ክህሉ ዝኽእል ውሽጣዊ ዕጋበት እውን ብቐሊሉ ይርዳእካ። ወርቂ ሓይሎም ይበሃል። በዚ ናይ ሎም መዓልቲ ሕጉሳት ኢና። ሕጉሳት ኢና ደቂ ዓድና ኣብኡ ኮይኖም ንኽዝክሩና፣ ደሃዮም ንኽንሰምዕ ደስ ኢልና እንዳተሓጎስና እልል እንዳበልና ንቕበሎ ኣለና። መጺኦም ዓይኖምኒ ደቆምኒ ገጾምኒ የርእየና። ጽኑዕ እርገጹ፣ ካብዛ እዋን እዚኣ ይውጽኡ። ንኹልና ዓመተ 20 ኣውጺኡ፣ ዓመተ 21 ኣቲና ደሎ ሰላምን ራህዋን ብልጽግና ንግበረልና። እዞም ደቀይ ኣብ ዝኸድዎ ጽኑዕ እርገጹ፣ ብልቦም እተሓጎሱ፣ ጎኖም ዘደቅስ፣ ዓይኖም ዘብርህ ግዜ የምጽኣሎም። እወ፣ ዳዕወይ ድናእሱ ተሓጉሽና ኢና። ተሓጉሽና ናይ ብሓቂ። ጽግሃንስ ተኽለኣብ ገብረ ሚካኤል ይበሃል። ዝኾነ ከም እዞም ተላኢኾም ካብ ኣስመራ ወሪዶም ንዓና ንኣሕዋቶም ከምዚ ገይሮም ነብጽሑ፣ ንዓኹም እውን እቶም ዜና ብመጀመርያ ንዓኹም ነመስግን። ቀጺለ ነቶም ኣብ ደገ ዘለዉ ኣሕዋትና ገጸ ገጽ ዓይኒ ንዓይኒ የረኣየና። ብሰላም ካብ ዘለናዮ ሕማም ራህዋን ብልጽግናን የርእየና። ንሕና ግን ብዙሕ ተሓጒስና፣ የቐንየልና፣ ከመስገና ሓለፈ። ኣብርሃ ገብረ ሚካኤል ይበሃል። በዚ ሎም መዓልቲ፣ ጽቡቕ ተግባራት ጌርኩምልና ዘለኹም ኣዝዩ ደመስግን። ንምንታይ ዓውዲ ከም ንፋስ ዝብሉ፣ እቶም ደቂ ዓዲ ዘለኹም ንዓና ጸገምና ንኹን ዝወረደና ኹን ተደይተመሓላልፉ እዚ ኩሉ ኣይምስተረኽበን ማለት እዩ። ስለዚ ኣብ ዘለኹም ናይ ብሓቂ ብርኪ ሓፂን ንግበረልኩም። ተሓጒስና ብርኪ ሓፂን ንግበረልኩም። ሕጂ ኸዓ ተሓጒስና ብሩኽ መዓልቲ ግበሮ። ተሓጒስና ኢና። ሓደ ካብቶም ተወከልቲ ከም ዝገለጸልና፣ እዞም ሓገዝ ሰዲዶም ዘለዉ ደቂ ዓዲ ቅድሚ ሕጂ እውን ኣብ ዝተፈላለዩ መዓላታት ዝወዓለ ደገፍ ገይሮም ነይሮም እዮም። ምህናጽ ቤተ ክርስቲያን፣ ምጽራግ ናይ ሓመድ ጽርግያን ከም ናይ ቀረባ ኣብነት ክጥቀስ ይከኣል። ሎሚ እውን ነቲ ወላ እውን ብኣካል እንተረሓቑ ብመንፈስ ወትሩ ኣብ ጎኒ ህዝቦምን ሃገሮምን ምዃኖም ዘረጋግጽ እዩ ዝተወደበ ሓገዝ ተበርኪቱ ዘሎ። ኣስታት 33,000 ናቕፋ ድማ ን26 ጽጉማት ስድራ ቤታት ተዋሂቡ። ራይ ጽቡቕ። እዚ፣ መበገሲኡ እቶም ተወለድቲ ደቂ ዓዲ ቀይሕ ዝተባህሉ ኣብ ርሑቕ ቀረባን ዝርከቡ፣ ኣብ ደገ ዝርከቡ ብማሕበር ተጠርኒፎም ጸገማት ናይ ዓዶም ሪኦም፣ ስድራ ቤትና፣ ኣቦታትና፣ ኣዴታትና፣ እቲ ጸገምኩም ጸገምና እዩ፣ ካብ ንእሽተይ ዝረኸብናዮ ተኻፊልና ንብላዕ ብማለት እምበር ንሳቶም እውን ረኺቦም ኣይኮኑን። ምኽንያቱ ሎሚ ዘለናዮ ግዜ ንፈልጦ ኢና። ኮቪድ ኩሉ ተዓጽዩ እዩ ዘሎ፣ ስራሕ እውን የብሉን። ወግጹ ተዓጽዩ ከሎ ግን እዞም ስድራ ቤትናን ዓድናን ተኻፊልና ንብላዕ ብማለት እዚ ጥራይ ኣይኮነን ኣበርክቶኦም ግን ኣስፊሕና ክንገልጾ እንተ ደኣ ኮይኑ፣ ብመንፈስ ምሳና እዮም ኩሉ ግዜ። ትንፋሶም ህርመት ልቦም ምሳና እዩ። ምኽንያቱ እዚ ቤተ ክርስቲያን እዚ ተሃኒጹ ትርእይዎ ዘለኹም ናይ ቅዱስ ኣቡነ ተክለ ሃይማኖት ብሳልኦም እዚ ኩሉ ቀጽሪ ዶዘራት ኣምጺኦም ብሳልኦም እዩ ዝስራሕ ዘሎ። እዚ ጽርግያ ማእቶት እንዳኣውፈሩ ንዓዲ ጎስጓስ እንዳገበሩ ኣጆኹም ኣብኡ ኮይኖም ኣጆኹም ስለ ዝብሉና ኣብ ዘለና ከዓ ተተባቢዕና ንሰርሕ ኣለና ንብል። ምኽንያቱ እዚ ዓዲ እዚ ዋላ እኳ ውሑድ ይኹን እምበር ኣብ ማእቶታዊ ስራሕ ክትብሎ ከለኻ ንሃገራዊ ዕማም ተቐላጢፉ ዝወፍር ህዝቢ እዩ ዘለና። እዚ ዓዲ ዋላ እኳ ውሑድ ይኹን እምበር ምስቶም 500 600 ገባር ዝዳረግ ስራሕ እዮም ዝሰርሑ። ምምሕዳር ከባቢ ዓዲ ቀይሕ ተደኪናትሉ ዘላ ቦታ ጎቦታትን ሓርጎጽጎጽ ዝበዝሖ መንገድን እዩ ዘለዎ። በዚ ኸኣ ተቐመጥቲ እቲ ዓዲ ጸገም መጓዓዝያ ከም ዘለዎም ምርዳእ ይኽእለካ። ኣብ ርእሲ እዚ እቲ ከባቢ ወላ እውን ምንጪ ማይ ዘለዎ እንተኾነ ዛጊት ግን ቀረብ ጽሩይ ዝስተ ማይ ክረኽቡ ኣይከኣሉን ዘለዉ። እዚ ዓዲ ብማይ ተኸቢቡ ከሎ ጽሬት ማይ የብሉን። ምናልባት ግን እዞም ተወለድቲ ደቂ ዓዲ እውን እዚ ማይ ሰቲኻ፣ ጽሩይ ሰቲኻ እንተኸድካ፣ እቲ ዓዲ እውን ዓዲ ክበሃል ይከኣል። እዚኣ ጸገም ኣላትና። ዝኾነ መንግስትን ህዝብን እውን ነዚኣ ክድግፉና ኣነ ብመገደይ ይላቦ ማለት እዩ። ኣብ መወዳእታ ኣመሓዳሪ እቲ ከባቢ ህዝቢ ምስ ኩነታት ኮሮና ቫይረስ ዘድሊ ጥንቃቐታት ከተግብር ድሕሪ ምልባው ነቲ መደብ ዝወጠኑ ኩሎም ኣካላት ደጊሙ ኣመስጊኑ። ዝኾነ ነገር ግን እንታይ ከድልየና ይመስለኩም? ብጥንቃቕ ካብ ናብ እውን ክንከይድ የብልናን። እዞም ሓጊዞምና ዘለዉ ደቅና ግን ውላዶም ኣርእየና፣ ኣፎም ኣስዕመና፣ እናተሓጎስና ኢና። ስለዚ ኣነ ብጣዕሚ የመስግን። እተን ከምዚ ዘይገብራ ዘለዋ ዓድታት እውን ነዚ ቅዱስ ቅንኢ እዚ ክድግፋ ይላቦ ማለት እዩ።